سلام زخبركم تحتاتلتي كمين ميديا بس اللي دمو تحتاتلتي عند حراوي أبزل لكم سلام وسنة دا تمنخو لابنا يلوم مدب قبلكم غرينلاند هاجر كتكون انتا يسترفع منغستي أمريكا نغرينلاند نخجزا مش منغستي دنمارك دي كرادادا زلوو والاس مش غرينلاند أويان سلام انتا أمريكا نغرينلاند تدليا زلا أمريكا مجمريا غزي أيكونتن أب غزي ترامب نغرينلاند نمغزات حتى زلا دنمارك رمحجيني أمريكا دسيت شيطات اللهم تفلت يا نغرينلاند نروياويان يوم رخيبهم معا غنكا بدنمارك تونن غرينلاند رئيس محدرها زلوا غزات نكسنت دنمارك بزيكا غرينلاند كالئ فاولاند استباهلت دسيت عب تحت نكسنتات غزاء رئيس محدر አላታ ተቀማጦ ዘንክል ተደሴታት ዜግነት ናይ ደንማርክ ኣለዎ ኣብ 2024 በዝሕ ህዝቢ ግሪንላንድ 55840 ነይሩ ግሪንላንድ እታ ዝዓበየት ደሴት ናይ ዓለምና እያ ስፍሓታ 2,166,086 ትርብዒት ኪሎሜትር እዩ ኣብ ዓለም ካብ ግሪንላንድ ዝዓበየ ሃገራት 11 ጥራሕ ኣብ 17 ክፍለ ዘበኒ ኖርዌያውያን ዳህሰስቲ ንግሪንላንድ ረኺቦም ኣብቲ ግዜ ኖርዌይ ኣካል ደንማርክ ነይራ ኖርዌይ ድሕሪ ናይ ፈረንሳ ሰውራ ዝነበረ ኩናት ናፖሊዮን ተባሂሉ ዝፍለጥ ግዜያት ኣብ 1814 ካብ ደንማርክ ተፈንጭላ ከም ሃገር ቆይማ ካብቲ ግዜ ግሪንላንድ ኣካል ደንማርክ ኮይና ቀፂላ ኣብ 1953 ዝተመሓሸ ቋም ደንማርክ ንግሪንላንድ ከም ኣካላ ቀርኒፋታ ተቀማጦ ግሪንላንድ ዜግነት ደንማርክ ወሲዶም ድሕሪ ንገለ ዓመታት ምዝርራብ ኣብ 1978 ወከልቲ ተቀማጦ ግሪንላንድ ናይ ገዛእ ርእሶም ምሕደራ ንክህልዎም ናብ መንግስቲ ደንማርክ ንድፊ ኣቅሪቦም መንግስቲ ደንማርክ ንጠለቦም ኣብ 1979 ኣጽዲቕዎ እቲ ንድፊ ንጉዳያት ወጻኢ ምክልኻል ባጤራን ናይ ሕጊ ስርዓትን ብደንማርክ ንክመሓደር እዩ ዘሰማምዕ ነይሩ ብኻልእ ኣባሃህላ ፌደራላዊ መንግስቲ ንክህልዋ ተሰማሚዓ ድሕሪ እቲ ስምምዕ ኣብ ውሽጢ ርእሰ ምምሕዳር ግሪንላንድ ብዙሕ ለውጥታት እናተረኣዩ መጺኡ ንኣብነት ኣብ 2009 ወግዓዊ ቋንቋ ግሪንላንድ ካብ ዳንሽ ናብ ቋንቋ ኣዲኦም ተቐይሩ ኣብ 1982 ካብ EEC ወይ European Economic Community ብሪፈረንደም ኣባልነቶም ስሒቦም ዛጊት ደንማርክ ኣባል ናይ EEC ወይ European Economic Community ዘላ دنمارك نغرينلاند نختشطا ناي سلطان مسل ኣለዋዲ ወይ ግሪንላንድ ባዕላ ናብ ሕብራት መንግስታት ኣሜሪካ ብድላያ ክትሕወስ መሰል ኣለዋዲ ከም ሓበሬታ ፕሮፌሰር መርየም ኮሎን ካብ ዩኒቨርሲቲ ኮፐንሃገን ደንማርክ ነታ ብርእሰ ምሕደራ ትመሓደር ግሪንላንድ ንኽትሸጣ መሰል የብላን እቲ ናይ መወዳእታ ውሳኔ ብተቐማጦ ግሪንላንዳውያን زوسنة تبل بروفيسور فريدريك هارهوف مهور حقن عميق أفلطو بزعبا دانش كومنويلز زلواني بزعبا زهابو رؤيتون طلو غرينلاند بزي فقاد دنمارك ناب حبرات منغستات أمريكا ختصنبر عايد خقلنيا كوم انت زي كون نيرو ترامب ناي دنمارك فقاد عايمت هتصبين ግሪንላንድ ኣባል ውድብ ሕብራት ሃገራት ክትከውን ተኽእሎ ኣለዋ ዶ
تمالسي اللواوي بعابيو منغست غرينلاند نزن مصداق مس منغست دنمارك ام زراب زلو انت خونه كتمالهم زلوا نطقات اللوا ቁጥር 1 መጀመሪያ መንግስት ግሪንላንድ ምስ መንግስት ዴንማርክ ተራኺቡ ብዛዕባ እዚ አርእስቲ ክዝትን ክሰማምዑን ኣለዎ። ቁጥር 2 እንድሕር ተሰማሚዖም ሪፈረንደም ይገበር ኣይገበር ኣብ ዝብል አርእስቲ ባይቶ ግሪንላንድ ተማጉቱ ኣብ ስምምዕ ክበጽሕ ኣለዎ። ቁጥር 3 ባይቶ ግሪንላንድ ኣብ ስምምዕ እንተበጺሖም ተቐማጦ ግሪንላንድ ሪፈረንደም ንናጽነት ገብሩ። ቁጥር 4 ኣብ መወዳእታ ባይቶ ዴንማርክ ነቲ ሪፈረንደም ከጽድቆ ኣለዎ። ዛጊት መንግስቲ ግሪንላንድ ነዚ ስምምዕ ንምፍጻም ምስ መንግስቲ ዴንማርክ ብዙሕ ግዜ ተዘራሪቡን ኣይሰለጡን ኣሎ። እዚ ማለት ግሪንላንድ ሃገር ንኽትከውን ካብተን 4 ከተማልአን ዘለዋ ነታ ቁጥር 1 ክትሓልፋ ኣይከኣለትን ኣላ። ፕሮፌሰር መርየም ኮልን ካብ ዩኒቨርሲቲ ኮፐንሃገን ብዛዕባ እዚ አርእስቲ ዝሃበቶ ርእይቶ ምስ እንርኢ አንቀጽ 19 ኣብ ናይ ዴንማርክ ቅዋም ግሪንላንድ ናጽነታ ንኽትእውጅ ዴንማርክ ተፍቅደላ ኣለዋ ይዝብል። ግሪንላንድ ምስ መንግስቲ ዴንማርክ ናይ ሪፈረንደም መስርሕ ፍቃድ ንምርካብ ንነዊሕ ዘትዮም ክኾነሎም ኣይከኣለን። ምናልባት ግሪንላንዳውያን እንድሕር ደኣ ሪፈረንደም ንናጽነት ገይሮም እሞ ናይ ናጽነት ድምፆም ምዝዕወት ባይቶ ዴንማርክ ደው ከብሎም ዘለዎ ተኽእሎ ጸቢብ እዩ። ብሓይሊ ወይ ብጎነፅ ክኽልክልዎም ዝፍትኑ ምስ ኣህግራዊ ሕጊ ክጋጨው እዮም። ምኽንያቱ ዴንማርክ ንግሪንላንድ ዓርሰ ውሳነ ንኽህልዋ ኣፍቂዳትላ እያ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም ፈቱ። ስለምንታይ ዶናልድ ትራምፕ ንግሪንላንድ እንተዘይገዘእኽዋ ዝብል ዘሎ? ከም መግለፂ ትራምፕ ግሪንላንድ ንሃገራዊ ድሕነትን ኣህግራዊ ናጽነትን ኣገዳሲት እያ። ስለዚ ግሪንላንድ ብኣሜሪካ ክትውነን ኣለዋ ኢሉ ኣብ ገጽ ክጽሒፉ ነይሩ። እዚ ሓሳብ እዚ ወይ ድላይ ብኣሜሪካውያን ንመጀመርያ ግዜ ኣይኮነን ብትራምፕ ዝለዓል ዘሎ። ቅድሚ ሕጂ ኣብ 1946 ድሕሪ ካልኣይ ኩናት ዓለም ብሄሪ ኤስትሮማን ተመሪሓ ብ100 ሚልዮንን ገለ ካብ መሬት ኣላስካን ከም ቅያር ሂባ ንግሪንላንድ ንኽትገዝእ ጠለብ ኣቕሪባ ነይራ። ሰማዕ ግን ኣይረኸበትን። ዋላ እኳ ኣብ 1987 ከም ሓሳብ ተላዒሉ እምበር ኣብ ወግዓዊ ሕቶ ኣይበጽሐን። በዓሉ ትራምፕ እውን ኣብ ቀዳማይ እብረ ስልጣኑ 2019 ንኽገዝኣ ጠለብ ኣቕሪቡ ተነጺጉ። ኣብ 1867 1910 እውን ብኣሜሪካውያን ከም ሓሳብ ተላዒሉን ኣይሰለጦምን። ስለዚ ንግሪንላንድ ናይ ምግዛእ ሓሳብ ብትራምፕ ዝነቐለ ኣይኮነን። ትራምፕ ነቲ ቅድሚ ሕጂ ብተደጋጋሚ ከም ሓሳብ ዝተላዕለ ኣብ መዕለቢኡ ከብጽሖ እዩ ዝብል ዘሎ። ቅድሚ ሕጂ ኣሜሪካ ንኣላስካ ካብ ሩስያ ኣብ 1867 እያ ብናይቲ ግዜ $7.2 ሚልዮን ሂባ ገዚኣታ። እዚ ኣብዚ ግዜ ዩናይትድ ስቴትስ ቨርጂን ኣይስላንድስ ተባሂላ ትጽዋዕ ዘላ ሃገር ዴንማርክ ኣብ 1917 ንኣሜሪካ ሸይጣትላ። ዩናይትድ ስቴትስ ቨርጂን ኣይስላንድስ ኣብ ጥቓ ግዝኣት ናይ ኣሜሪካ ዝኾነት ፖርቶሪኮ ተዶኪና ትርከብ ወይ ኣብ ኣትላንቲካዊ ውቅያኖስ ተዶኪና ትርከብ ግዝኣት ኣሜሪካ እያ። ናብቶም ቀንዲ ንኣሜሪካ ዝሰሓብዋ ነጥብታት ናይ ግሪንላንድ ምስ ንኣቱ ቁጥር 1 ግሪንላንድ ኣብ ሰሜናዊ ኣትላንቲካዊ ውቅያኖስ ኣብ መንጎ ሰሜን ኣሜሪካን ኤውሮጳን ትርከብ። ቁጥር 2 ኣሜሪካ ኣብ ግሪንላንድ ኮይና ንካብ ሩስያን ቻይናን ንዝተተኮሰላ መሳይላት ክትከላኸሎ ኮነ ናብአን መሳይላት ንኽትኩስ እቲ ዝበለጸ ቦታ እዩ። ቁጥር 3
مستعلمنا أنها موقت خود زلا أبي عالم زلو برد إنها مخخيو ولوكا غرينلاند ببرد استشفنت تخون انتخونا اتبرد ناي ممكخ ملكت إنها ترأيو أبستفالالي بوتاتات توم برد يموكو بمهلاو أب غرينلاند معالتاوي حدش شواحة استمايات يرأيو علو سلازي عم مزعي حادة كاب سفحتي تقمز اللوم برد ألبو بوتاتات كتكون تخيليا قطر 4 أب غرينلاند بزحات أب عالم سحوات زخون بحريا وحبت ألو كم يورانيوم سكانديوم نيديوميوم زامسر نزوم معدنات ننا إلكتريك مكينة موبايلاتن كالوت إلكتريكاويان مساريحتاتن أقدستيو غرينلاند ندادن كالوت معدناتن كزينة يتركب إذن نقطة بأمريكا مليسو كبزبلوي سلازي أمريكا نغرينلاند كتغزع تدلزلا انتخونه دنمارك يكونوا بعلم بايتون منغستن غرينلاند نزي طلب أيتقبلوان أمريكا أب غرينلاند كاب غزي زحل كيناتات حيزو فوتيفيك سبيس بيز استباحله وتهدروا معسكر اللوا توساقي قالتن تنت بوليتيكانو قداي غرينلاند مسنا يوكرين يتأساس هويو ترامب مش بوتين زدانا قزولو نغرينلاند كوراس لزدلي يومزولو بوتين نيوكرين بمغنات سقاتي وريدوا أبال نيتو كوني بمبالا نيتو مالت سرد روسيا مالتي ترامب ون غرينلاند نقداي هاقراو دحنات تدلينا يزبل زولو بزعبا غرينلاند እናፈተሽኩ حنت ክፍለ ዓለም ይዘክረ ካብ غرينلاند تعبي ببرد استشفنت ክፍለ ዓለም አንታርክቲካ ትበሃል ሓምሸይቲ ዝዓበየት ክፍለ ዓለም ስፍሓታ 14.2 ሚልዮን ተርቢዒት ኪሎሜትር ንغرينلاند ብልዕሊ 6 እጥፊ ዓብያ እቲ ዝገርም ግን ብመሰረት ኣብ 1959 ብ12 ሃገራት ዝተኸተመ ውዕል ብዝኾነት ሃገር ኣይትውነንን እያ እቲ ውዕል ንናይ ሰላም ውዕላትን ስነ ፍልጠትን እንተዘይኮይኑ ንኻልእ ንኸይጥቀማላ ተሰማሚዐን ኣብዚ ግዜ ነዚ ውዕል ዝኸተማሉ 54 ሃገራት በፂሐን ኣለዋ ምናልባት እቲ በረድ ምስ ዝነፅፍ ነዚ ክኽብርኦ ድየን እዝግዋነ ምክንያቱ ማዕድንን ካልእን እናራያ ዘጥቅጣ ኣይመስለንን እሞ ከዓ ببوليتيكاويان استخدمه سممه بعبيو نزوع زي فرما هاجرات كم زلوا زي مزنقع زغبركم تخاتاتلتي عمدي حبراوي نلو مزادا لنا يمدب إذا تكاتاتلو دي تنحو منيرو سلا دي تخاتاتلكم من أزينا دا مسكنا سلام وسلام